በስም አብ ወወልድ ወመንፈስ ቅዱስ አሃዱ አምላክ አሜን። እንደማንም ከይትዛረቡ ጎይታ ሰንበት አቦ ምህረት መስፍን ሰላም ወልደ እግዚአብሔር ኢየሱስ ክርስቶስ በባህሪው ሞት አመንግሥቱ ስዕረዘ ሁሉ ንፋሳት ከነፈሱ ቀላያት ከፈሰሱ ብርሃናት ከተመላለሱ ቅድመ ዓለም ዝነበረ ንዘለዓለም ዝነብር ብዘይ ምርምር ጥበቡ ንኹሉ ፍጥረታት ፈጠረ ስለቲ ብልብ ሐሲብና ብቃል ተዛሪውና ዘይንውድኦ ፍጹም ለውሃቱ ቅዱስ ስሙን ዘለዓለም ዝኸበረን እስ ምስገን ይንኹን። መትሕተ ፈጣሪ መልእልተ ፍጡራን አቁራሪተ መዓት ሰአሊተ ምህረት ንጽሕተ ንጹሐን ቅድስት ድንግል ማርያም ስለ አማላድነታ ስማ እስ ምስገን ይኹን። ቅዱሳን እግዚአብሔር ስለ ተራዳእነቶም ስሞም እስ ምስገን ይኹን። እዚ ትከታተልዎ ዘለኹም መንፈሳዊ መደብ ብታቦር ናይ ዩቲዩብ ቻናል ዝፍኖልኩም መደባት እዩ። እዚ መደባት ብዩቲዩብ፣ ብፌስቡክ፣ ብኢሞ ከምኡን ብመሰንጀር ንሰደልኩም ኣለና። ዘለኩም ርእቶ ኮነ ህቶ ከምኡን ንቐፌታ ክትፅሕፉልና ብፍላይ ብዩቲዩብ ንከታተል ዘለና እዚ መንፈሳዊ መደባት ኣብ ዘይበፅሖም ክበፅሕ ሼር ንግበሩ። ብተወሳኺ እዚ ኣገልግሎት ሰብስክራይብ ዝብል ብምጥዋቕ ደገፍና ክንገልፅ ኣብዚ ታቦር ቲዩብ ዝወርድ ወይ ዳውንሎድ ዝኸውን ቪድዮ ኮነ ኣውዲዮ ናብ ሞባይልና ወይ ናብ ዩቲዩብ ኣካውንትና ሓበሬታ ክመፀና እቲ መደባቱን ብዘይ ምቁራፅ ክንከታተሎ መተን እዚ ናይ ደውል ምልክት ብምፅቃት ፍቓድና ክንገልፅ በዛ ኣጋጣሚ እዚ ክንላቦ ንፈቱ። እዚ ታቦር ቲዩብ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን መንፈሳዊ ናይ ዩቲዩብ ቻናል እዩ። ሎሞን ከም ወትሮ ታቦር ቲዩብ ንኣኹም ይጠቅም እዩ ዝበለቶ መንፈሳዊ መደባት ኣዳርያ ቀሪባ ትልኩም ኣላ። ሰናይ ምክትታል ይግበረልና። ንማንም ከይትዛረብ መድኃኒ ዓለም ክርስቶስ ክብርን ምስጋናን ንዘለዓለም ንኦ ይኹን። ንናይ ሓደ ጽማምን ኣባስ ኣንደበት ተኸፈተ ኢሉ ብኣምላኻዊ ቃል ከፈተ። ነዚ ምስ ገበረ ንሓደ እኳ ከይትነግሩ ኢሉ ኣምሪር ኣዘዞም። ንሳቶም ግና ብመጠን እቲ ዝኸልከሎም ነቲ ግብሪ ጐይታ ኣዝዮም ኣወርዩ። ነዚ ዓብዪ ድንቂ ግብሪ ንረኽቦ ኣብ መጽሓፍ ቅዱስ እዩ። ኣብ ወንጌለ ማርቆስ ምዕራፍ 7 ቁጥሪ 36 እዩ ዝርከብ። ኣይትንገር ኢለ እንተነገርክዎ ኣይትንገር ኢሉ ነገረለይ ይብሉኻ ከምዚ ዓይነት እዩ። ጐይታናን ኣምላኽናን መድሃና ኢየሱስ ክርስቶስ ክብርን ምስጋናን ኣምልኾን ውዳሴ ንኦ ይኹን። ኣይኮነን ነቲ ሕማቅ ግብሪ ከውርዩ ነቲ ሰናይን ጽቡቕ ግብርታቱ ነቲ ድንቂ ተኣምራቱ ከይተረፈ ከይነግሩ ብዙሕ ግዜ ነቶም ቅዱሳን ሃዋርያቱ ብትሪ እዞም ከም ዝነበረ ኣብ ወንጌላት ተጻሒፉ ንረኽቦ እዩ። እዚ ከዓ እቶም ኣገልገልቱ ሰዓብቱ ኣቀብቲ ምስጢር ንክኾኑ ኢሉ እዩ። ናይ ወዲ ሰብ ናይ ሰናይነቱ መልእኪ ዝኾነ ሓደ ምስጢር ምእቃብ እዩ። ሓቀኛ ብፃይነት ምስጢር ምስማዕ ጥራይ ዘይኮነ ነቲ ሰማዕኻዮ ምስጢር ምእቃብ እዩ። ነዚ ዝገበሩ ሰባት ኣብቲ ሕብረተሰብ ክብረት ኣለዎም። ኣብ ቅድሚ ፈጣሩን ኣስቦም ልዕል ዝበለ እዩ። ኣብ ምድሪ እንተኾነ ንዝለዓለ ሓላፍነት ዝህፀ እዩ። ልዕል ዝበለ ማዕረግ ዝወሃቦ እዚ ጥራይ ኣይኮነን። ኣብ ቤት ማእሰርቶን ናይ መሳቂ ስፍራ እናተሳቀዩ ሂወቶም ብጭንቂ ዘሕልፉ ምስጢር ዘቅቡ ሰባት እዮም። ሓደ ሓደ ሰባት ነቲ ዝሰምዕዎ ምስጢር ንካልእ ሰብ ንክነግሩ ይህወኹ። ከምዚ ምግባር ቅኑዕ ኣይኮነን። ኣይትንገር ዝተባሃሎ ነገር ክሳብ ዝነግር ቅርፀት ከብዲ ይገብረሉ። እግሩ እሾኽ ከምዝወግኦ ሰብ ነቲ እሾኽ ክሳዕ ዝወፃሉ ኣቕሉ ከምፀቦ፣ ከምዚ ዓይነት ሰብ ነታ ሰምዓ ምስጢር ክሳብ ዝነግር ኣቕሊ የፅብብ። ነዚ ከምዚ ዓይነት ሰብ ጥበበኛ ሲራክ ቀሊል ወይ ከዓ ፈኩስ ሰብ ይብሎ። ምስጢር ምእቃብ ንወታሃድር ናይ ምንባርን ምሟት ጉዳይ እዩ። ኣብ ወታደርና ብኮድ ምዝራብ ምርድዳእ ዘድልየ ብሰንኪ ዝ ነገራት እዩ። ምስጢር ምእቃብ ንሓኪም ናይ ሙያ ቃል ኪዳን እዩ።
ንጠበቃ ኸዓ ናይ ምጥባቅ ፍቓዱ ሊኬንሳ ንኸይወሰደሉ ዝጣበቐሉ ሕጊ እዩ። ንካህናት ናይ ንስሓ ደቆም ምስጢር ናይ ምእቃብ ሰማያዊ ጸጋ እዩ፣ ሰማያዊ ስልጣን እዩ። ኣለም ትናቕ ዘላውን ኣብዚ ዝኣብየ ስልጣን ነይሮም ምስጢር ዘይእቅቡ ሰባት እዩ ክበሃል ይቐልል። መድኃኒ ዓለም ክርስቶስ ዝገብሮ ዝነበረ ናይ ምፍዋስ ኣገልግሎት እንተኾነ ባነር ግበሩለይ ኣድቨርታይዝመንት ስርሑለይ ኣይበልን። ናይ ዘመና ሃዋርያት ኢና ነቢያት ኢና ባሓልቲ ግና እንታይ ይብሉ እንታይ ይገብሩ ኩላትና ንሪኦን ንሰምዖን ዘለና እዩ። ፍርዲ ናባኹም ይብሉ። ኣማንኤል እኳ ደኣ ኣዘዞም እይንግሩ ከይዛረቡ ኣዘዞም እዩ ዝብል። ካብዚ ንምሃሮ ብዙሕ እዩ። ናይ ደቂ ሰባት ሰናይ ምስጢር እንተኾነ ግድን ክንእቅብ ኣለና። ናይ ሰብ ስራሕ እንቅፋት ንዘይ ምዃን ትም ምባል ሃገዝ እዩ፣ ለባም ምዃን ዘርኢ እዩ። ናይ ወዲ ሰብ ሓጢኣት ምእቃብ ድማ በደል ሸፋኒ ተባሂሉ ኣብ ቅድሚ ፈጣሪ ከም እምባ መሪና ክብሪ የውህብ። ንነቢይ ሙሴ ካብ ግብፂ ከም ስደድ ዝገበሩ እቲ ምስጢር ክእቅብ ዘይከኣለ ሓዉ ወዲ ኣዱ እስራኤላዊ እዩ። ሙሴ ንኡ ሓጊዙ ነቲ ግብፃይ ቀቲሉ ቀበሮ፣ ነቲ ሓዊ እስራኤላዊ ነፃ እንተገበሩ ኣመስጋኒ ኣጥፋኢ ከም ዝበሃል ከይዱ ነዚ ምስጢር ንኩሉ ኣውርየ። እዚ ነገር እዚ ኣብ ማእኸል ግብፃውያን ተሰምዐ። ኣብ ህልፍኝ ናይ ንጉስ ፈርዖን በፅሐ። ብሓደ ምስጢር ክእቅብ ዘይክእል መንፊት ዝኾነ ሰብ ምክንያት ነቢይ ሙሴ ካብ ቤተ መንግስት ወፂኡ ናይ በረኻ ስደተኛ ኮነ። ጎይታና ኣብዛ ምድሪ እዚኣ ክመላለስን ከሎ ነቲ ዝፈፀሞ ተኣምራቱ ከይዛረቡ ዝነግሮም ዝነበረ ነቲ ዝገበሮ ተኣምራት እንተነጊሮምሉ ዝጉዳእ ኮይኑ ኣይኮነን። ብሓደ ሸነኽ መከራ ኣብ ቅድሚኡ ኣቐሚጡ ክብሪ ምድላይ ከምዘይግባእ ክምህር ክኸውን ከሎ፣ ብካልእ ሸነኽ ቅድሚ ግዜኡ ምእኻሉ ኣብ ልዕሊኡ መከራ ክፍፅምሉ ከይብገሱ ብቀዳምነት ዝመፅኣሉ ዕላማ ክፍፅም ከም ዘለዎ ከረድእ ኢሉ እዩ። ምስጢር ምእቃብ ሰናይ መደብ ክህልወካ ይገብር። ኣብዘይ ግዜኡ ዝወፀእ ሰናይ ዜና ኮነ መደብ ከይተፈፀመ ኣብ ኣፍ ይተርፍ። ከይተሰርሐ ፈተና ይበዝሖ። ሓደሓደ ግዜ ኣቐዲሞም ከይሰርሑ ክሰርሕ ኢልካ መለከት ምንፋሕ ንፀላኢ መንቅሒ ደውል እዩ። ኣበው እዚ ንሰይጣን ኣይስማዕ ዝብሉ ንሰይጣን ጥራይ ኣይኮነን። ሓደሓደ ነገር ከይተሰርሐ ተወርዩ ይበፅሕ። እቲ ክፉእ ነገር ብዙሕ ዘወረኻዮ ነገር ከይፈፀምካዮ ዝገበርካዮ ዝመስለካ ካብ ብዙሕ ምዝራብ ተም ኢልካ ምስጢር ኣቂብካ ውህድ ምስራሕ ይበልፅ። ኣሳ ከይሓዝካ ኣሳ ክበልኤ ኣይትበር ከም ዝበሃል ካብ ዘረባ ስራሕ ይቐድም። ትም ምባል ብዝኸኣለ ሰብ ወላ እንተ ዘይሰርሐ ትም ምባሉ ክብረት ይኾኑ። ሬሳ ዝፍራሕ ንምንታዩ እንተበሉ ትም ስለ ዝብል ይበሃል። ምስራሕ እንተኽኢልና ምስጢርና ኣቂብና ኣቕምና ብዘፍቀዶ ናይ ልብና ድሌት ንፈፅም። ብዙሓት እውን ከምኡ ኣለው። ገሊኦም ከዓ ዘረባ ጥራይ ዝኾኑ ቁም ነገር ግብሪ ዘይብሎም ኣብዚ ዓለም እዚኣ መሊኦም ኣለው። ምስጢር ምእቃብ በሊህ ምዃንካ መርኣያ እዩ። ምስጢር ዘይእቅብ ሰብ ኣሻጥራ እዩ። ሓደ ሰብኣይ ሸፋቱ ረኺቦም ቀጥቂጦምዎ ይበሃል። ነቲ ዘለዎ ከይወስድሉ ምስኦም ክቃለስ እንተፈተነ ግን ኣይከኣለን። እቶም ሸፋቱ ነቲ ሰብኣይ ድሕሪ ምቕጥቃጦም ጅቡኡ እንተፈተሽዎ ሓሙሽተ ቅርሺ ጥራይ ረኸቡ። ንስኻስ ንሓሙሽተ ቅርሺ ኢልካ ነፍስኻ ክተጥፍ ኢልካ ምሳና ትቃለስ ነርካ? እንታይ እዚ ዓይነቱ ሰብ ኢኻ እንተበልዎ ኣይኮነን። ኣነስ ነታ ውሽጢ ካልሰይ ዘሎ 500 ቅርሺ ከይትወስዱለይ ፈርሀ ይበሎም ይበሃል። ንሳቶም ከዓ ነዚ ምሰምዑ ንኡ ቀቲሎም ገንዘቡ ወሰዱ። ኣይ ካብ ሂወቱ ኣይ ካብ ገንዘቡ ኮይኑ ተረፈ። እዚ ኩሉ ዘምፅኦ እንታይ እዩ እንተበልና ምስጢርካ ዘይምእቃብ እዩ። ናይዚ ዘመን መሸጋገሪ ወርቃዊ ሕጊ ኣንደበትካ ካብ ምዝራብ ምቁጣብ እዩ። ምስጢር ምእቃብ ዝኸኣለ ድምፂ ኣጥፊኡ ሰናይ ይግበር። ዘይከኣለ ናይ ዝሰርሖ ሰባት ስራሕ ወሬ ብምውራይ መለከት እንዳነፈ ዘይምእንቃብ። ከይሰርሐ ትም እንተበለ ይምረፅ። ትም ምባል ምስጢር ምእቃብ
ልዕሊ ወርቂ እዩ። ኢየሱስ እውን ነቲ ዝረኣይዎ ከይዛረቡ ብትሪ ኣዘዞም። ጸሓፊ ዲያቆን ሄኖክ ኃይሌ፣ ተርጓሚ ዲያቆን ኤፍሬም ኃየሎም።